መሓዛ ቅሳነት ካብ ትምህርቲ ተፈዲሶም ንገዝኣ እንዳኸደት ከላ ንመምሕራ ስለ ዝረኣየቶ፣ ኣታ ኣብዚ ጽምዋ ቦታ ረኺበዮ ከለኹ ቅሳነት ብሰንኩ ብፍቕሩ ሓይማ ከም ዘላ ክነግሮ ደሞ እንዳበለት ናብኡ ገጻ ደኣ ሰጎመት። ዳርጋ ኣርከበቶ ይኹን እምበር ክነግሮ ዶ ክትብል ናብ ፈረግ ኣብዝሐት። ብኡ መጠን ድማ ፍርሓት ፍርሓት በለም። ከመይ ኢላ ንመምሕራ ዝኣክል መሓዛይ ኣፍቂራትካ ክትብሉም? በዚ ቃንዛ መሓዛኣ ድማ ይረኣዮም። ኣብ ክልተ ተቐርቀረት ክተድሕር ኣብ መንጎኦም ዘሎ ፍልልይ ገፍሐም። ቅድሚ ካብ ዓይና ምስዋሩ ወይ ኣንጎሎ ምጥዋዩ ኣርክብዮ እንዳበለ ውሽጣ ስለ ዝደፋፍኣ ግዳም ብጉያ ደኣ ኣርከበቶሞ ተድሐቶም። ሽሙ ዝተጸውዐ መምህር ንድሕሪት ቁልሕ ምስ በለም ንመሓዛ ቅሳነት ስለ ዝረኣየ እንታይ ክትብለኒ ኢሉ ከሎ ገና ልቡ ሓፍ ኮፍ በለት። ብትምህርቲ ጉዳይ ጠጠው ከም ዘይበለቶ ይፈልጥ እዩ። ከምዚ ቅሳነት በቃ ገለ ኮይና ትብሎ ስለ ዝመስሎ ፍርሓት ፍርሓት በሎም። ፍቓዱ እንተኾይኑ ከተዘራርቦ ከም ትደሊ ነገረቶም። ብዛዕባ ምንታይ በላ ካብቲ ደው ዝበለሉ ከይተንቀሳቐሰም ምስናይ ስክፍትኡ ተማዊታ ብዛዕባ ቅሳነት ትብል ድምፂ ኣምለቐት። ሽዑስ መምሕር ምዃኑ ዝረስዐ ዝመስል ቅሳነት ቅሱን እንተኾይና ምስ በላ ብምሒር ስንባደ ኢለ እንዴ ገለስ ኣላ። ቅሱን ከኣ ተባሂለ እንዳበለት ብውሽጣ ቅሱን መሓዛ ኢላ ኣፋ ምስ ከፈተት ተምሃሮ ጠጠሚቶም ክሓልፉ ስለ ዘስተብሃለት ድሓን ጽባሕ ኣብ ኦፊስኩም ክመጽኣኩም እዩ። ሽዑ ክነግረኩም እዩ። ኣብዚ ተምሃሮ ምጥማት የብዝሑና ኣሎም። ግና ፈውሲ ቅሳነት ሓደን ሓደን እዩ፣ ብዙሕ ኣይትሰከፉ ምባል መንገዳ ገበረት። ንናይ ኣክብሮት እያ ኣቱም ክትብል ዝጸንሐት ብሓፈሻ ኩሎም ተምሃሮ ከምኡ እዩ። እንታይ እያ ክትብል ደልያ እዛ ጓል እንዳበለ ምስ ነብሱ ኣለለ ናብ ገዝኡ። ገዝኡ ኣትዩ ግና ቀሲኑ ክዕረፍ ኣይከኣለን። ሓሳብ ኣሰላሰለም፣ ላዕልን ታሕትን በለ። ሰዓት ድቃስ ኣኺሉ ናብ ዓራቱ ደየበ። ድቃስ እንተበልካ ግና ድቃስ ይመስክር። ህልኽ ዝሓዘ እዩ ዝመስል በይን። ከምኣ ኢሉ ፈጢጡ ሓዲሩ። ቁርሲ ከማን ኣይበልዐን ብተብተብ ናብ ቤት ትምህርቲ። ይኹን እምበር ድሕሪ ቀትሪ በዓል ቅሳነት ስለ ዝመሃራ ሽዑ ክረኽባ ኣይኮነን። ዘይኣመሉ ከም ዝመጽኣሉ እንዳመሓረ ድሕሪ ቀትሪ ዘሎ ግዜ የቋምት ነበረ። ግዜ እውን ምእንትኡ ዘይኮነስ ምእንቲ ርእሱ ስለ ዝኣኸለ ጓል ደበኽ በለት። ኣብ ዝጥዕም ግዜ እውን ናብ ቤት ጽሕፈት መምሃራን ኣበለት። ጽቡቕ ነገሩ ዝኾነ መምህር ኣይጸንሐን። ተኺላ ናብ ጉዳያ ክትኣቱ መሪጻ። ቅሳነት ብፍቕሪ ሓይማ ዓራት ሒዛ ዘላ ዝምሕራን ዝቐትላን ድማ ሓደ ሰብ ጥራሕ እዩ። ንሱ ምዃኑ ሓቢራ ዘረባ ከይወሰኸት መሰስ ኢላ ወጸት። ውሽጡ ዝተሰምዖ ሓጎስ መዳርግቲ ኣይርከቦን። ብጣዕሚ ተሓጎስ ኣብ ቤት ትምህርቲ ከም ዘሎ ረሲኡ ዘለለ ነጠረም። ናይ ኣጋጣሚ መሳርሕቱ መምሕር ክትምሕር ጸኒሓ እቱ ምስ በለት ብዘይ ልቡ ሓቒፉ ኣብ ምዕጉርታ ሰኣማም። ካልእ መምሕር ምስ መጸት እውን ከምኡ እንታይ ረኺቡ እንዳበላ ተጠማመታ። ኣብቲ ሰዓት ንሱ ጉዳይ ነበረን። ጉዳዩ ተመሓሪቱ ተፍቅሮ ምዃና እዩ። ብሓጎስ እንዳተሰራሰረ ገና ሓደ ክፍለ ግዜ ክምሕሮ ዝግብኦ ከሎ ከይተረድኦም ጠንጢኖ ደኣ ወጸም። ቅሱን ብሰንኪ እያ ከምዚ ኮይና ማለት ድዩ? ቅሱን ኣፍቂራትን ዘገርም እዩ። እሞ በይነይ ጥራሕ ኣይኮንኩን ዝቕሎ ነይረ። ሕጂ ግርም ዕዳ ቀለለ። ኣብቲ ሰዓት ኣብ ዓለም ዘሎ ሓጎስ በይኑ ዝበሓቶ እዩ ዝመስል። ናበይ ይኸይድ ኣሎ ይርድኦ የለን። እግሩ ግና ናበይ ከም ዝወስዶ ይፈልጥ ነበረ። ተኺሉ እውን ኣብ ኣፍ ደገ ቅሳነት ገዛ ወሲዱ ገተሮም። ሽዑ እምበኣር ተበራቢሩ፣ እዋእ ኣታ እዚ ደኣ እንዳ ቅሳነት ካንሸሎ እንድዩ፣ ከመይ ኢለ ናብዚ ነጢበ እንዳበለ ከሎም ናይ ገዛ ሰራሕተኛ እንዳ ቅሳነት ብደጊኣ ጸኒሓ ህሩግ በለቶም። ፊት ንፊት ተጣመቱ። ይኳሕኳሕ ኣይኳሕኳሕ ትፈልጦ የብላን። ኣብ ኣፍ ካንሸሎ ካብ ተገተረ ግና ንውሽጢ ክኣቱ ዝደሊ ሰብ እዩ ኣብ ዝብል መደምደምታ ኣብጺሕዋ እዩ። ቅድሚ ሕጂ ሪኣቶ ኣይትፈልጥን እያ። ገለ ካብ ዘመዶም ይኹን ስለ ዝበለት፣ ዝኽፍተካ ዲኻ ስኢንካ ምስ በለት መፍትሕ ናይ ካንሸሎ እንዳኣተወት ንመን ንኣይ? ንኣይ ደኣ ንምንታይ እንዳበለ ደንበርበር ኣብዝሐ። ከመይ ከመይ እዩ እዚ ጉዳይ እንዳበለት እሞ ንምንታይ ኢኻ ኣብዚ ተገቲርካ ሰራቒ ዲኻ ምስ በለቶ ልብና እምበር ተሰሪቕና እንዳበለ ብውሽጡ ኣነ ሰራቒ ቅሳነት ደሓን ድያ መምሕርኪ ምሕረት የውርደልኪ ኢሉ ክበልያ ኢሉ ካብ ቅድሚኣ ተኣልየ። ዘረባ ኣብዝሐትን ካንሸሎኣ ከፊታ ናብ ሳሎን ገጻ ምስ ኣበለት ቅሳነት ኣብ ሳሎን ኮፍ ኢላ ንሽሙ ናብታ ተወሊዓ ዝነበረት ቲቪ ተፍጥጥ ነበረት። ኣቲ ቅሳነት መምሕረይ በሃላይ ድማ ምሕረት የውርደልኪ ኢሉ ካብ ኣፍ ካንሸሎ ተመሊሱ ከይዱ ምስ በለታ ገና መምሕር ትብል ቃል ምስ ሰምዐት ድሮ ሕማማ ረሲዓ ከም ንመጽዓኛ ዝተቐረበ ድልዱል ኣድጊ ደው ኢላ ነበረት። ሰራሕተኛኦም እንዳገረማ ኢሂ ደኣ ምስ በለታ ከመይ ይመስል ንገርኒ በለት። ከምዛ ተጨቢጣ ተኮርምያ ዘይጸንሐት ኩሉ ምስ ሓበረታ ከም ናይ ሓጺር ርሕቀት ተቐዳዳማይ ጉያ ብዘይ ልባ ናብ ደገ ገጻ ተወንጨፈት። እዋእ እቲ ሕማም ደኣ ናበይ ኣቢሉ ሰኣን መምሕር ኢልካ ምጽዋዕ እዩ እዚ ኩሉ ኣታ እዛ ጓል እንዳበለት ደድሕሪኣ እኳ እንተሰዓበት በየን ክተርክባ ኣይ ሓይሊ ፍቕሪ ወንጪፍዋ እንድዩ ግዲ። ኣብ ሰለስተ ኣንፈት ዝወስድ መንገዲ በጽሐት። በይኑ ከይዱ ዝኸውን በዚ ዶ በቲ ክትብል ጸኒሓ ሓደ መዓልቲ ኣብቲ ኣብ ገዛውታ ዝረኸበቶ ቦታ ዘወስድ መሪጻ ናብኡ ኣበለት። ብርሑቕ እውን ሕቖኡ ረኣየት። ዓው ኢላ መምሕር በለት። ኣፋ ተሓቲሙ ቀንዩ። ኩሉ ናይ ዘረባ ሸውሃታ ርግጥ ኢሉ እዩ። ኣብ ሽዑ በጺሑ ግና ጋሕ በለ። 10 ደራፎት ዝወሓጠት እያ ትመስል። ድምጻ ዝደቀሱ ቆልዑ ገዛውቲ ዘበራብር እዩ። እንተኾነ ሓጎስ ዝተመልኦ ስለ ዝኾነ ኣሰራሲሩ መሊሱ ኣሻዊሁ ዘደቅስ እዩ። ጥራሕ እግራ እያ መምሕር ድሮ ሕቖኡ ጠውዩ ከብዱ ሂብዋ ነበረ። ፍሽኽታ ናቱን ተደሚርዎ ገዛውቲ ሓጎስ ብሓጎስ ጨነወ። እወ ቃልቃል በለ እሳተ ጎመራ ፈጠረ። ትረግጾ ኣይትፈልጥን እያ። ብጉያ ናብኡ ገጻ እንዳበለት ንሱን ብጉያ ናብኣ ገጹ ደኣ ኣበለ። በቃ ናይ ዘለዋ ጎየት ጎየ። ዘረባ ዘይብሉ ዘሊላ ክትጥምጠሞ ክትብል ኢዱ ዘርጊሑ ተቐበላ እሞ ናብ ኣፍ ልቡ ኣጸግዓ። ምዕጉርታ ኣብ ኣፍ ልቡ ኣጸጊዓ ክልተ ኢዳ ኣጣሚራ ኣብ ሕቖኡ ከሮ ኣቢላ ሓዘቶ። ከይተዛረበት ንብዓት ከም ሕሱም ፈርሸሐቶ። ካምችኡ ጠልቅዩ ሓሊፉ ሰብነቱ ኣዝሓሎ። ን5 ደቂቕ ዝኸውን ናይ ዘለዋ በኽያ ትኸውን እያ። ፈጺማ ካብ ሕቕፎኡ ክትወጽእ ፍቓደኛ ኣይነበረትን። ከምኣ ኢላ ሙሉእ ህይወታ እንተተሕልፎ ባህጉ ድሌቱ ንሱ እዩ። ይኹን እምበር ሰባት ክሓልፉ ይጥምትዎም ስለ ዝነበሩ ካብ ሕቕፎኡ ፈለያ እሞ ንብዓታ ብኢዱ ደረዘላ። ሽዑ ግዳ ናብ ውንኣ ዝተመለሰት እያ ትመስል። እንታይ ዝገብር ዘለኹ? ንምንታይ ሓቒፈዮ? ወረ ንሱስ ንምንታይ እዩ ስቕ ኢሉ ተሓቒፉ? ናይ ሕፍረትን ስክፍታ ስምዒት ተሰምዖም። ኣብ ምጥማት ከለዉ ሰራሕተኛ ገዝኦም ኣብ ሲኒማ ኣትያ ፊልም ክትርኢ ዝጸንሐት ክትመስል ብጣቕዒት ነቲ ገዛውቲ ክልተ ገይራ ኣቓልቦኦም ሰሓበቶም። መሊሳ ቅሳነት ተሰከፈት። መወዳእታ ናይዚኣ ፊልም ክርኢ ካብቶም ቁጽሪ ሓደ ተሰላፊት ኣነ። ያላ ሕለፊ ሕጂ ገዛኺ ኣቦኺ ክመጽእ እንዳበለት ሂዛታ ተበገሰት። ካብ ቅድሚኡ ክሳብ ትስወር ተጠውያ ትጥምቶ ነበረት። ኣይተንቀሳቐሰን። ኣሰራ ምስ ሰኣነ ግዳ እንዳኽመስመሰ መንገዱ ገበረ። ቅሳነት ገዛ ኣትያ የፍቅረኒ ማለት ድዩ ዋላስ እንታይ መሓዛ ሓቂ ኣይመስልን እንዳበለት ኣብቲ ሳሎን ደይባ ከይተረድኣ እንዳዘለለት ኮላ ኣዲኣን ኣቦኣን ተተሓሒዞም ህሩግ በልዋ። ደም ተንጠባጢቡ ኣብቲ ምድሪ ረኣዩ። ጓሎም ዝተጸለለት መሲሎም ምስቲ ዝቐነየቶ ኣዲኣ ብፍላይ ነቲ ገዛ ብኣውያት ክልተ ገበረቶ።